ዶ ክሓተካ? ሕራይ። ንምንታይ ደኣ ክሳዕ ክንድዚ ክትጎይ ጸኒሕካ? ንክርስቶስ። ንምንታይ? ጥዑም ብስራት ስለ ዘለኒ። ብዛዕባ መን? ብዛዕባ ክርስቶስ። እሞ ገለ ዶ ክትብለና? እወ፣ ሕጂ እቲ ኩሉ ግዜ ኣብ ዓመት ሓደ ግዜ ዝግበር ንክርስቶስ ዝገልጽ ቤተሰብ፣ እዚ ኣብ ቅድመና ቀዳምን ዓርብን ዘሎ ዕለት 16ን 17ን ተሰሪዑ ኣሎ። ሕጂ ኣብ ፖስት ወጺኡ ርኢኹሞ ክትኾኑ ትኽእሉ ኢኹም። ሕጂ ኸኣ ሓደ ሰሙን ስለ ዝተረፎ ንኹልኹም ደጊምና ዕድመና ነቕርበልኩም ኣለና። ኣብዚ ኸኣ ንዓርቢ ካብ ሰዓት 6 ክሳብ 8፣ ከምኡ ኸኣ ንቐዳም ካብ ሰዓት ንግሆ 10 ኣትሒዙ ክሳብ ሰዓት 8 ምሸት ሓቢርና ክንውዕል ቤተ ኣምላኽ ትዕድመኩም ኣላ። ከይሓልፈኩም። ኣብዚ ኸኣ ትምህርቲ ጥራይ ኣይኮነን፣ ጸጋ ኣምላኽ ተኻፊልኩም ምእንቲ ክትምለሱ። ምኽንያቱ ጥዑይ ቤተሰብ ካብ ቃል ኣምላኽ እዩ ዝወጽእ። ስለዚ ኩሉ ግዜ ቤተ ክርስቲያን ብቓል ኣምላኽ ትምህርቲ ክትሰርዕ ከላ ጥዑይ ቤተሰብ ንምምስራትን ጥዑይ ቤተሰብ ሰላም፣ ፍቕሪ፣ ንክርስቶስ ዝገልጽ ቤተሰብ ኮይንና ምእንቲ ክንተርፍ ኩሉ ግዜ ናብቲ ቤተ ኣምላኽ ተዳልዎ ክንመጽእ የድልየና እዩ። ደጊመ ይዕድመኩም ኣለኹ። ኣብዚ ኸኣ ኩሉ ጾታ ይኹን ዓሌት ይኹን ብዘየገድስ ንኹሉ ዕዱም እዩ። ምኽንያቱ ኣካል ቤተሰብ ዘበለ፣ ንምሳሌ ሰብ ሓዳር ኩኑ፣ ንበይንኹም ሃልዉ፣ እቲኦም መደብ ናይ ሓዳር ምምስራት ዘለኩም፣ ቆልዑ፣ ኣንስቲ፣ ሰብኡት፣ ኩላትና ዕዱማት ኢና። ቀዳም ከኣ ተወሳኺ ሓበሬታ፣ ቀዳም ካብ ንግሆ ክሳብ ምሸት ስለ ዝኾነ ናይ ምሳሕ ኣዳሊና ኣለና። ሓቢርና ክንውዕል እግዚኣብሔር ይባርኩም። ነቲ ዝግበር መደብ ድሕር ግዱሳት ኮንኩም ደዊልኩም ሓብሩና። ንሕና ኸኣ ተዳሊና ኣለና። ጎይታ የሱስ ይባርኩም። ንስኻትኩም ብሉጻት ኢኹም፣ ክቡራት ኢኹም። ንክርስቶስ ዝገልጽ ቤተ ክርስቲያን። ጎይታ ይባርኩም። ተባረኹ። ይሁዳዬን አይቻለሁ፣ ተከዳው ሰላም ብቻለሁ።